ሰላም ዝኸበርኩም ተኸታተልትና፣ ከመይ ትውዕሉ? እምበኣርከስ ናይ ሰዓት እዚ ዜናን መግለጺታትን ሒዘ መጺአኩም ኣለኹ። መጀመርታ ግን ኣርእስታቱ። ዘሐብን መኸተ ራብዓይ ግንባር ኣብ ትሕቲ ዝብል ኣርእስቲ ብቦርድ ክፍሊ ጋዜጣ ዝወጸ ሓድሽን እዋናውን መግለጺ። ኣብ ኣዲስ ኣበባ ዝተኣከቡ መራሕቲ ኣፍሪቃን ብራዚልን ንእስራኤል ኮኒኖም። ውዕል ኢትዮጵያን ሶማሊላንድን ምስ ኣዋጅ ኲናት ትዳረግ እዩ ክትብል ሶማልያ ገሊጻ። ባቤል መንደብ ብሰንኪ መጥቃዕቲ ሑቲ ሓንቲ ንግዳዊት መርከብ ኣባላታ ከም ዝራሕርሕዋ ተገሊጹን ካልኦትን ዝብሉ ዜናታት ሒዝና መጺናኩም ኣለና። ሰናይ ምክትታል። ዘሐብን መኸተ ራብዓይ ግንባር ኣብ ትሕቲ ዝብል ኣርእስቲ ብቦርድ ክፍሊ ጋዜጣ ዝወጸ ሓድሽን እዋናውን መግለጺ። ጉዕዞ ታሪኽ ኤርትራ፣ ቅሉዕ ወራር፣ ዘየቋርጽ ተጻብኦ፣ ግዳማውን ውሽጣውን መሰናኽል ተፈልይዎ ኣይፈልጥን እዩ። ጸላእቱን መጋበርያታቶምን እናኽሳዕሩ ኣብ ክንዲ ኣላሽን ስዩምን ምባል ስልትን ጉልባብን ቀይሮም እዮም ክጻብእዎ ጸኒሖም። ባህሪኦም ኣጸቢቑ ዝፈልጥ ህዝቢ ኤርትራ ድማ ንኹሉ እዚ ጠሓሒሱ ናጽነት፣ ምድልዳል ልኡላውነት፣ ውሽጣዊ ሰላምን ስኒትን ምንጻፍ ሰረተ ልምዓት ኣረጋጊጹ ኣሎ። ኣብ ወጻኢ ቅድምን ድሕርን ናጽነት ብዝተፈላለየ ኣስማት ብበበይኑ ጭርሖታት ከም ነፋሒቶ ብዝቀያየር ጉልባባት ስውርን ቅሉዕን ሽርሕታት፣ ክድዓትን ኣዕናውነትን ተፈታቲኑስ ማይ ዓኺቱ ተሪፉ እዩ። ኣብ ዝሓለፈ 2 ዓመትን መንፈቕን ጽባሕቲ ህዝቢ ኤርትራን ሓይልታት ምክልኻሉን ዘመዝገብዎ ታሪኻዊ ዓወትን ዘሰነዮ ድግመ ግንፈላ ሃገራዊ ሓበንን ተሳትፎን ብሓደ ወገን ናይ ወጻኢ መንግስታትን ትካላት ስለያን ከተባብዕዎ ዝጸንሑ በትርን እምንን ስሕለት ዝዕጠቑ ሃገራዊ ትእምርትታት ዘሰንበዶ ጎነጻዊ ግብረ ሽበራዊ ብኻልእ ድማ ክምስጥን ከደናግርን ዝኽእል ዝመስሎ ኣብ ማሕበራዊ መራኸቢታት ተሸጒጡ ብሓድሽ ዝመስል ግን ከኣ ብዙሕ ግዜ ተሃቂኑ ዝፈሸለ ብሉይ ስልቲ ኣብ ወጻኢ ንዝነብር ህዝብናን ውዳቤታቱን ንምጉዝዛይን ንምፍራስን ዝሰርሕ ምትእኽኻብ ንዕዘብ ኣለና። ራብዓይ ግንባር ነቲ ጎነጻዊ ጉጅለ ብትብዓትን ሜላን ተቓሊሱ ኣብ ውሽጢ ዓመት ኣዳኺምዎ ኣሎ። ነቲ ብሽፋን ምእራም ጌጋታት፣ ዘለፋን ጠቐንን ጸለመን ሓሶትን ዝዕጠቑ መርበብ ድማ ብዓቕልን ነብሰ ግትኣትን ክዕዘቦን ካብ መንገዲ ዕንወት ንኽምለስ ክምዕድን ክላቦን ጸኒሑ ናብ ምቅላዕን ብኣድማዕነት ምምካቱን ተሰጋጊሩ ኣሎ። ኣብ ከምዚ ዝኣመሰለ ሃዋህው ዳግመ ምርግጋጽ ዝግብኦ ተመክሮና ዝምስክሮ ሓቂ ኣሎ። ኩሉ ዜጋ ርእይቶ፣ ሓሳባት፣ ነቐፌታ ክገልጽን ሃናጺ ተበግሶ ክወስድን ንዘልዕሎ ጉዳያት መልሲ ክረክብን መሰል እዩ። ሕግን ስርዓትን ጥሒስካ፣ ትካላትን ግቡእ መስመራትን ነጺግካ፣ ንህዝቢ ንዒቕካ ከተደናግሮን ክትከፋፍሎን ምዕልባጥ ግን ብፍላጥ ይኹን ብዘይፍላጥ ዝፍጸም ኣዕናውነት እዩ። ሎሚ እውን ዕላማናን ቀዳምነትናን ኣብ ወጻኢ ምኹስኳስ ኤርትራዊ ሃገራውነት፣ ምድልዳል ስጥመት መሳርዕ፣ ምሕያል መኸተ፣ ብራኸ ኣበርክቶ ንሃገራዊ ልምዓት እዩ። ውዕል ኢትዮጵያን ሶማሊላንድን ምስ ኣዋጅ ኲናት ትዳረግ እያ ክትብል ሶማልያ ገሊጻ። ኢትዮጵያ ምስ ርእሰ ምምሕዳር ሶማሊላንድ ዝኣተወቶ ኣፍደገ ባሕሪ ናይ ምርካብ ውዕል ምስ ኣዋጅ ኲናት ትዳረግ ከም ዝኾነ ኣብ ሕቡራት ሃገራት ኣምባሳደር ሶማልያ ኣጠንቂቑ። ብሶኒ ምሸት ኣብ ኣኼባ ባይቶ ጸጥታ ሕቡራት ሃገራት ጉዳይ ሶማልያ ዝተላዕለ ኮይኑ፣ ኢትዮጵያ ብስም ምቋም ወታደራዊ መዓስከር ግዝኣት ሶማልያ ናይ ምጥቕላል ውጥን ኣለዋ ክብል ኣምባሳደር ኣቡበከር ዑስማን ጥርዓን ሃገሩ ኣስሚዑ። ኣብ መንጎ ኢትዮጵያን ሶማሊላንድን ዝተኸተመ ውዕል እንታይ ከም ዝኾነ ብዝርዝር እኳ እንተዘይተነግረ፣ እንተኾነ ሶማሊላንድ ንኢትዮጵያ ንናይ ንግዲ ኣታውን ወጻእን ኣፍደገ ባሕሪ ከተፍቅድ ከምኡውን ሓይሊ ባሕሪ እተቑመሉ ስፍራ ክትህብ ከም ዝተሰማምዐት ኣፍሊጣ እያ። ከም ግብረ መልሲ ድማ ኢትዮጵያ ነታ ክሳብ ሕጂ ዋላ ሓንቲ ኣፍልጦ ዘይረኸበት ሶማሊላንድ ከም ሃገር ኣፍልጦ ክትህባ ከም ዝተሰማምዐት እኳ እንተተገልጸ፣ ኢትዮጵያ ግን ብዛዕባ እዚ ጉዳይ ክሳብ ሕጂ ዝሃበቶ መረጋገጺ የለን። ቀዳማይ ሚኒስትር ኣብይ ኣሕመድ ቅድሚ ሒደት ሰሙናት ኣብ ዝሃቦ መደረ፣ ነቲ ኩነታት ንምዝሓል ብዝመስል መንገዲ ሃገሩ ንሶማልያ ንምጉዳእ ዋላ ሓንቲ ድሌት ከም ዘይብላን እቲ ወጢናቶ ዘላ ሓፈሻዊ መደብ ከኣ ነቲ ዞባ ዝጠቅም ከም ዝኾነን ገሊጹ ነይሩ። ኣብ ሕቡራት ሃገራት ኣምባሳደር ሶማልያ ኣቡበከር ዑስማን ኣብ ኣኼባ ባይቶ ጸጥታ ሕቡራት ሃገራት ኣብ ዘስምዖ መደረ፣ ኢትዮጵያ ዝጀመረቶ መደብ ኣልሸባብ ህይወት ክዘርእን ኣብ ቀርኒ ኣፍሪቃ ዓሌት መሰረት ዝገበሩ ተገንጸልቲ ጉጅለታት ከበረታትዕ ከም ዝኽእልን ተዛሪቡ። ኣስዒቡ፣ እቲ ኩነታት ነቲ ዞባ ኣዳኺሙ ዓለም ለኻዊ ንግዲ ንምትእጉጓል እውን ጽልዋኡ ኣብ ሙሉእ ዓለም ክረአ ከም ዝኽእል ኣጠንቂቑ። ግዝኣታዊ ሓድነት ሶማልያ ኣብ ሕቶ ምልክት ንዘእተወ ተግባር ኢትዮጵያ ኣቐዲሙ ኣጀንዳ ገይሩ ክዛተ ዝግብኦ ሕብረት ኣፍሪቃ ግቡኡ ብዘይምግባሩ እውን ነቒፉ። ኣብ ጉዳይ ሶማልያ ኣድሂቡ ዝዘተየ ባይቶ ጸጥታ ሕቡራት ሃገራት ኣብ መንጎ ኢትዮጵያን ሶማልያን ዝተፈጥረ ዘይምርድዳእ ከም ዘሻቐሎም ብምግላጽ፣ ክልቲኣን ሃገራት ነቲ ጉዳይ ብዘተ መፍትሒ ክረኽባሉ ጸዊዑ። ቀዳማይ ሚኒስትር ኣብይ ኣሕመድ ሃገሩ ምስ ሶማልያ ናብ ኲናት ክትኣቱ ከም ዘይትደሊ ይግለጽ ደኣ እምበር፣ ክሳብ ሕጂ ክልቲኣን ሃገራት ተቐራሪበን ጸገማተን ንምፍታሕ ዝጀመርኦ ተግባር ከም ዘየለ እዩ ዝግለጽ። ሶማልያ ምስ ኢትዮጵያ ኣትያቶ ዘላ ዲፕሎማስያዊ ዘይምቅዳው ከይዱ ከይዱ ኣብ ልዕሊ ኣልሸባብ ኣመዝጊባቶ ዝነበረት ልዕልና ንድሕሪት ክመልሶ ከም ዝኽእል ብዙሓት ሻቕሎቶም ኣብ ምግላጽ ይርከቡ። ኢትዮጵያ ነቲ ኣንጻር ኣልሸባብ ዝዋጋእ ዘሎ መንግስቲ ሶማልያ ደጊፉ ብኣሽሓት ዝቑጸሩ ወታደራታ ካብ እተዋፍር ዓመታት ኣሕሊፋ እያ። ኣብ ኣዲስ ኣበባ ዝተኣከቡ መራሕቲ ኣፍሪቃን ብራዚልን ንእስራኤል ኮኒኖም። ንጉባኤ ሕብረት ኣፍሪቃ ኣብ ኣዲስ ኣበባ ዝተኣከቡ መራሕቲ ሃገራት ኣፍሪቃ፣ እስራኤል ኣብ ቃዛ ተካይዶ ንዘላ መጥቃዕቲ ኮኒኖም። እቲ መጥቃዕቲ ብዘይ ውዓል ሕደር ጠጠው ክብል እውን ጸዊዖም ኣለዉ። ኣቦ ወንበር ኮሚሽን ሕብረት ኣፍሪቃ ሙሳ ፋቂ፣ መጥቃዕቲ እስራኤል እቲ ኣዝዩ ውጹእ ምጥሓስ ዓለም ለኻዊ ሕጊ ሰብኣውነት እዩ ክብል ብምግላጽ፣ እስራኤል ንተቐማጦ ቃዛ ኣጽኒታቶም እያ ክብል ከሲሱ። ፋቂ ብጣቂት ተኣከብቲ ኣብ ዝተዓጀበ መደርኡ፣ ነዚ ኣብ ታሪክ ደቂ ሰባት ተራእዩ ዘይፈልጥ መጥቃዕትታት ብጽኑዕ ከም እንኹንኖ ርግጸኛታት ኢና ኢሉ። ናይ ሕብረት ኣፍሪቃ ኣቦ ወንበርነቱ ዝለቀቕ ዝነበረ ፕሬዚደንት ኮሞሮስ ኣዛሊ ኣሱማኒ፣ ደቡብ ኣፍሪቃ ንእስራኤል ኣብ ዓለም ለኻዊ ቤት ፍርዲ ምኽሳሳ ንኢዶም። እስራኤል ኣብ ቃዛ ንዕጡቓት ሓማስ ዕላማ ካብ ምግባር ወጻኢ ምጽናት ዓሌት ኣይፈጸምኩን ክትብል ብትሪ ትነጽጎ። ሻቕሎት ግጭታት ኣብ መላእ ኣፍሪቃ ይረኣዩ ዘለዉ ዕልዋ መንግስታትን ኣብ ጉባኤ ሕብረት ኣፍሪቃ ጎሊሖም ዝተላዕሉ ዛዕባታት እዮም ነይሮም። ብዝተኣሳሰረ ዜና፣ ኣብ ጉባኤ ሕብረት ኣፍሪቃ ብምስታፍ መደረ ዘስምዐ ፕሬዚደንት ብራዚል ሉዊስ ኢናሲዮ ሉላ ዳ ሲልቫ፣ ኲናት እስራኤል ኣብ ቃዛ ምስ ሆሎኮስት ኣወዳዲርዎ። ኣብ ኣዲስ ኣበባ ንጋዜጠኛታት ኣብ ዝሃቦ ቃል፣ ኣብ ወሽመጥ ቃዛ ኣብ ልዕሊ ህዝቢ ፍልስጤም ዝፍጸም ዘሎ ኣብ ካልእ ናይ ታሪክ ምዕራፍ ዘይተረኣየ እዩ። ሓቂ እዩ፣ ሂትለር ንኣይሁዳውያን ክቐትል ከሎ ጥራሕ እዩ ተፈጺሙ ኢሉ። እስራኤል ነቲ ምስ ጃምላዊ ቅትለት ዝግበር ዝኾነ ይኹን ምንጽጻር ትነጽጎ። ቀዳማይ ሚኒስተር እስራኤል ቤንያሚን ናታንያሁ ርእይቶታት ፕሬዚደንት ብራዚል ነቲ ብናዚ ዝተፈጸመ ጃምላዊ ቅትለት ኣቕሊሉ ዝርኢ ቀይሕ መስመር ዝሰገረ እዩ ኢሉ። ፕሬዚደንት ሉላ ሕሱም ጸረ ሴማዊ እዩ ክብል ናታንያሁ ከሲስዎ። ባብኤል መንደብ ብሰንኪ መጥቃዕቲ ሑቲ ሓንቲ ንግዳዊት መርከብ ኣባላታ ከም ዝራሕርሕዋ ተገሊጹ። እታ ኣብ ወሽመጥ ዓደን ትጓዓዝ ዝነበረት ሩቢ ማር ዝተባህለት መርከብ ናብ መጻብቦ ባብኤል መንደብ ክትበጽሕ ምስ ቀረበት እያ እቲ መጥቃዕቲ ወሪድዋ። ኣፈኛ ጉጅለ ሑቲ ኣብ ዝሃቦ መግለጺ፣ እታ መርከብ ከቢድ ጉድኣት ከም ዝወረዳን ብሰንኪ ክትጥዕል ከም እትኽእልን ተዛሪቡ። ነቲ ዘይሓላፍነታዊ መጥቃዕቲ ዝኾነነት ብሪጣንያ፣ መራኽቢ ሓይልታት ባሕሪ ልፍንታውያን ሃገራት ድሮ ኣብቲ ቦታ ከም ዝበጽሓ ገሊጻ። እቶም ብኢራን ዝድገፉ የመናውያን ዕጡቓት ኣብ ልዕሊ እዛ መርከብ ዘካየድዎ መጥቃዕቲ ሓደ ካብቲ ድሕሪ ውግእ ቃዛ ምጅማር ዘካየድዎ ዝኸፍአ መጥቃዕትታት እዩ። እቲ ሓዱሽ መጥቃዕቲ ምዕራባውያን ሃገራት ነቲ ሑቲ ኣብ ልዕሊ ብቀይሕ ባሕሪ ዝሓልፋ መራኽብ ንግዲ ፈጢሮሞ ዘለዉ ሓደጋ ንምግታእ ከካይዶ ዝጸንሓ ብደብዳብ ሚሳይላት ዝተሰነየ ወታደራዊ ስርሒታት ዛጊት ለውጢ ከም ዘየምጽአ ዘርኢ እዩ። መጥቃዕትታት ሑቲ ብዙሕ ትካላት መጓዓዝያ ባሕሪ መራኽቦም ካብ መስመር ቀይሕ ባሕሪ ከም ዝእለያ ብምግባር ብደቡባዊ ጫፍ ኣፍሪቃን ካብን ናብን ምዕራብን ምብራቕን መንገዲ ከንውሓ ኣገዲዱ ኣሎ። ውሕስነት ናይቲ ኣስታት 12 ሚእታዊት ንግዲ ባሕሪ ዝሓልፈሉ ቀይሕ ባሕሪ ኣብ ሓደጋ ወዲቑ ይርከብ። ኣሜሪካን ብሪጣንያን ካብ ዝሓለፈ ወርሒ ጀሚሩ ንዕላማታት ሑቲ ብሚሳይላትን ነፈርትን ብምድብዳብ ግብረ መልሲ ክህባ ምጽንሐን ይዝከር። ውድብ ንግዲ ባሕሪ ብሪጣንያ UKMTO ከም ዝበሎ፣ ኣብ ዝሓለፈ ሰንበት ምሸት 65 ኪሎ ሜተር ካብታ ኣብ ገማግም ቀይሕ ባሕሪ ትርከብ ወደባዊት ከተማ ሞቻ ምስ ሓንቲ መርከብ ዝተኣሳሰረ ፍጻሜ ከም ዘጋጠመ ሓበሬታ በጺሕዎ። ሓደ ካብ ሓለፍታ እታ መርከብ ሰዓት 11 ምሸት ኣብ ጥቓ እታ መርከብ ነትጒ ከም ዘጋጠመን ዕንወት ከም ዘውረደን ሓቢሩ ክብል እቲ ትካል ጠቒሱ። ብሰኑይ ድማ ኣባላታ ካብታ መርከብ ከም ዝጓዓዙ ወታደራዊ ምንጭታት ከም ዝሓበርዎ እውን እቲ ትካል ወሲኹ ገሊጹ። እታ መርከብ መልህቓ ሰዲዳ ኣላ፣ ኣባላታ ከኣ ኣብ ውሑስ ኩነታት ኣለዉ ብምባል ወታደራውያን ሰብ መዚ ደገፍ ንምሃብ ኣብቲ ቦታ ተረኺቦም ኣለዉ ኢሉ። ኣምብረይ ዝተባህለት ትካል ጸጥታ ባሕሪ ብወገኑ ኣብ ዘውጽኦ ሓበሬታ፣ ሓንቲ ናይ በሊዝ ባንዴራ ናብ ሰሜን ትጓዓዝ ዝነበረት መርከብ ኣብ መጻብቦ ባብኤል መንደብ መጥቃዕቲ ከም ዘጋጠማ ሓቢሩ። ሑቲ ነቲ እስራኤል ኣብ ቃዛ ተካይዶ ዘላ ኲናት ብምቅዋም ነተን ብቀይሕ ባሕሪ ዝሓልፋ መራኽብ ንግዲ ዕላማታት ዝገበረ መጥቃዕትታት ብምክያድ ኣብቲ መስመር ከቢድ ጸጥታዊ ስግኣት ፈጢሮም ይርከቡ። እቶም ርእሰ ከተማ ሰንዓ ተቖጻጺሮም ዘለዉ ዕጡቓት ግን ነተን ምስ እስራኤል ዝኾነ ርክብ ዘለወንን ናብ ወደባት እስራኤል ዘቕንዓን ጥራይ ዕላማ ከም ዝገበረ እዮም ዝምክቱ ዘለዉ። እንተኾነ ኣብ ልዕሊ ካልኦት መራኽብ ንግድን መራኽብ ኲናት ኣሜሪካ፣ ብሪጣንያን መሻርኽተንን እውን ክትኩሱ ምጽንሖም ይፍለጥ። ሰብ መዚ ወደብ ጅቡቲ 24 ኣባላት ናይታ መርከብ ብሰላም ክወጹ ከም ዝሓገዙ እውን ኣፍሊጦም ኣለዉ። እቶም ሰብ መዚ እታ መርከብ 22 ቶን ኣዝዩ ሓደገኛ ተበራዒ ድኹዒ ጽዒና ብምህላዋ ናይ ምፍንጃር ሓደጋ ከየጋጥም እውን ኣጠንቂቖም። ባንዴራ በሊዝ ዝሰቐለት 172 ሜተር ንውሓት መርከብ ሩቢማር ኣመሓደርታ ካብ ሊባኖስ ኮይኖም በዓል ዋናኣ ግና ኣብ ብሪጣንያ ዝተመዝገበ ትካል እዩ። ብሰኑይ ድማ ካብ ወደብ ዓደን ንምብራቕ ኣብ ዝርከብ ከባቢ ኣብ ጥቓ ናይ ግሪክ ባንዴራ ዝሰቐለት ኣሜሪካዊት መርከብ ክልተ ሚሳይላት ከም ዝወደቐ ትካል ድሕነት ባሕሪ ብሪጣንያ ኣፍሊጡ። ኣብታ መርከብን ኣባላታን ዝበጽሐ ጉድኣት ከም ዘየለን ጉዕዞኣ ከም ዝቐጸለትን እውን ኣፍሊጡ። ያሕያ ሳርያ ብሰኑይ ኣብ ዝሃቦ መግለጺ፣ ሑቲ ኣብ ወሽመጥ ዓደን ይጓዓዛ ዝነበራ ክልተ መራኽብ ኣሜሪካ ዕላማ ገይሮም ከም ዝተኮሱ ዝገለጸ ኮይኑ፣ ኣሜሪካ ግን ዛጊት መብርሂ ኣይሃበትን ዘላ። ብቐዳም ግና ማእከላይ እዚ ኣሜሪካ ኣብ ልዕሊ ሰለስተ ተንቀሳቐስቲ ክሩዝ ሚሳይላት፣ ሓንቲ ብውሽጢ ባሕርን ሓንቲ ብዝባን ማይን ዝጓዓዛ ሰብ ኣልቦ ጀላቡ ሑቲ መጥቃዕቲ ከም ዝፈጸመ ኣፍሊጡ ነይሩ። እምበኣርከስ ዝኸበርኩም ተኸታተልትና፣ ናይ ሰዓት እዚ ዜና መሰናድኦ ናብዚ ይፍጸም። ሓደሽቲ ዜናታት ንምክትታል ሳብስክራይብ፣ ሼር፣ ላይክ፣ ኮመንት ምግባር ኣይትረስዑ ኢኹም። ሰላም።